ሰላም፣ ከመይ ትኾኑ? ከመይ ኣለኹም? እንኳዕ ድማ እስኪ ኣብጽሐኩም ኣብጽሐና ንሓድሽ ዓመት። እሺ፣ ከምኡ እውን በዓልኩም በዓል ከምስሉ ዝኽእሉ ቪድዮታት ተዘጋጅዮም እኔው። መን ኢሉ ውድእ ኣሎ እኮ ኣነስ ገርመኒ ኣሎ። መን ይውድእ ኣሎ? እዚኣማ ጽብቕቲ እያ፣ ምሸት ምሸት ትቕብኣ፣ ንግሆ ንግሆ ትሕጸባ። ጽብቕቲ ትንቲ መድሓኒት እያ። ዋ፣ ኣታ ኣንቢብክዮ ዲኺ? ስቕ ኢልኪ ትልምጠጥዮ ኣለኺ? ኣንብብዮ እስኪ እንታይ ይብሎ? ፈረንጂ ደቆም ንኽዕብዩ ዝጥቀሙሉ ሜላ እሱ እዩ። ኣታ ፉፉሉ፣ እንታይ ደኣ እታ ቸከስ ከይትወጽእ እንድያ? እታ ቸከሰይ ድያ? እወ። ኣብ ቤትናማ ስለ ዝውጭጭላማ ብኮድ ኢና ንጸዋዋዕ። እንታይ እንዳተባሃልኩም ትጸዋውዑ? ኣነ ተፋጽየላ። መሰለዮ፣ ኣነ ክነብር መሰለዮ፣ ኣሰይ ወደይ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። እሺ። ኣቤት። ሕዚ ወደይ ተላእኽካ ድኻ? ኖ፣ ኣብርሃም የለይ ድዩ? ኣብርሃም የለይ ድዩ? እንታይ ኢልካዮ? ደልየ ነይረ። ዋዋ! ናይ ደሓና። ናይ ደሓና። ክንጻወት ደሊና ነይርናስ ደንጊኒ። እንታ እንኳዕ ኣነ ከፈትኩኻ ኣታ። እንኳዕ ለምለም ዓይነይ ሌማ ከፈተትካ፣ ከምዚኣ ተይትፈቱ ትኸብዳ ቆረባ። እሞ ሕዚ ኣሎ ድዩ? ዋይ፣ ኣታ ወደይ፣ ንስኻ ደይ ትልብም እየ ኣታ ወደይ። ምስ ቆልዓ ክትጫወት። ምስ ቆልዓ ክትጫወት። ከማኻ ልብም ልብም ዝበሉ ምስ ዓበይቲ ተጫወት ዝወደይ። እሞ ኣብርሃም እኮ ለባም እዩ። እዎ፣ እዎ ለባም። ንርኢ እኮ ኣለና። ንርኢ ኣለና። ለባም ኣዕርኽቱ፣ ለባማት ኣዕርኽቱ ይጽውዕዎ ኣለዉ። ለባም ስለ ዝኾነ ንኽጫወቱ። ዝወደይ፣ ጨዋታማ ድሕሪ መጽናዕቲ እዩ፣ እሺ? እዋ፣ እውን ኣለኻ እውን ከረድአካ እኮ ኢሉኒ። ዋይ። መን ከረድአካ? ኣብርሃም ከረድአካ ለኣ። እዋ። ዋይ፣ ይፍጠረልካ። ይፍጠረልካ። ኣብርሃም ወደይሰ፣ ክልተ ክድመር ክልተ ክንደይ እዩ ኢልካዮስ? እሺ። ካልኩሌተር ግዝኡለይ ዝበለ ካልኩሌተር ግዝኡለይ። ክድመር ክልተ ክንደይ ድዩ ዝወደይ? ኣርባዕተ። ኣርባዕተ ክራባሕ ኣርባዕተ ኸ? 16። በቃ ንባዕልኻ ኣኽለካ ዝወደይ። ንባዕልኻ ኣኽለካ። ኣየረድእካ ይሱ። ኣየድልየካ ይሱ። ንድሕሪት ክመልሰካ እዩ። እዋ፣ እውን ኣለኻ እውን ከረድአካ እኮ ኢሉ ነይሩ። ኣንበሳ ዝወደይ። መጀመርያ መጽናዕቲ እዩ። ካብኡ ትጫወት። እሞ ኣብርሃም ወደይ ተመጽዩ? ሰየ። ክልእኾ እየ። ተይለ መጽዩ ዶ? ሰምሃል ክሰዳ እየ። እታ ጨዋታ እኮ ባዕለይ ከጫውተካ እየ ዝወደይ። ንስኻ ክጫወት እየ። ደኣ ክገብር። ምስ ወዲ ውላዶም ዶ ይጫወቱ ኣለዉ ይኾኑ? ይበለኒ እቲ ሰብ እምበይ እንታይ እማ ክገብረካ? ንግዛዕ ቆልዓ። እሺ ዝወደይ፣ እሺ። እምባ ይመፀሉ፣ ንብዓት እዩ ዝቕድሞ ዘሎ። ኣይመስለኩም ቤተሰብ። እስቲ እንዳቐፀልና ሓሰብኩም ኮመንት እንዳቐመጥኩም። ሶሪ፣ ፈስያ። መን እያ? መን እያ? ፋዘር ባ፣ ሓንቲ ሕቶ እንዳ ክሓተካ። ሓንቲ ሕቶ ክሓተካ። ጓል ኣንስተይቲ ሲ፣ እንድሕር ኣትኪራ እንተሪኣትካ ሲ እንታይ ማለት እዩ? ኣይ ሞት፣ እዚ ደኣ እሞ ንፍሉጥ እንድዩ። ኣትኪራ ተሪኣካ ደኣ ወይ ትፈስላ ወይ ድማ ትፈትወካ ማለት እዩ። ወይ ትፈስላ ወይ ትፈትይካ። ማማ ጉዐይ ሲ ኣትኪረን ርኤና። ማማ ጉዐይ እንታይ ማለት እዩ? ማማ ጉዐይ፣ ጉዐይ። ጉዐይ ደኣ እተን ቡና ትሰትየለን ጎረቤትካ። ጉዐይ እተን ጎረቤትና እየን። እዋ። ናትካ እንትን ድያ ኮይና? ዋ። ፈሴን እየን ማለት። ቀይራ እዩ። ፈሴን። ዋ። ፈሴን እዩ ማለት። ፈሴን፣ ኣረ ፈሴን እየን ፍሉጥ እዩ። ዋው። ኣንታ ሕልፍ ሓሊፉ ወንስ ናተይ ከይኣኽለንስ ናብ ወደይ ድማ እዩ። ውይ፣ ለከ ተኣምር። ብገዛኹም ዶ ተኾናቲረናኹም? ብገዛኹም ዶ ተኾናቲረናኹም? ኣይመስለኩም ቤተሰብ። እስቲ እንዳቐጸልና። እዛ ቆልዓ እዚኣ ወይ ጓል ሃፍታም ወይ ድማ ፌመስ ምኾነት ግን ኩለኹም ምተረባረብኩም፣ መስቃወጭኩም ነይርኩም። ዋ፣ እዛ ቆልዓ እዚኣ ኣብ ከተማ መቐለ ኣብ መናሃርያ ብዘይትፍለጥ ሓንቲ ጓል ሒዛታ ወሪዳ ካብ ማኪና፣ ደሓር ግን ኣብ ምንታይ ከም ዘላ ኣይትፍለጥ እዩ። ስለዚ ኩልኹም ሼር ኮምፕሊክ እናገበርኩም ናዛ ቆልዓ እዚኣ ደሃይ ክንፈልጥ ኣለና። ኣለበለዛ ግን ከምተን ቅድሚ ሕዚ ሞይቶም እኒው ከምኦም ኢና ክንኮን። ኩለና ምስ ሞተት ግን ክንሰርሕ ኢና። ዋይ ዝሓፍተይ፣ ዋይ ዝሓፍተይ ክንብል ኢና። በይዛኹም ዋ ኩለኹም ባ ስርሑ፣ ተረባረቡ ባ። ህዝቢ ትግራይ ሙሉእ እኮ እዚ ቪድዮ እዚ ክሰርሕ ኣለዎ። ዋ ፍትሒ ባ ንበል። በይዛኹም ባ እዛ ቆልዓ እዚኣ ህይወታ ነድሕነላ። ቤተሰብ ሙሉእ እኮ ኣብ ጭንቂ እኒኦ። ጽባሕ ንጎ እኮ ናብና ቤትና ቤተሰብ ክኣቱ እዩ። ኧረ በይዛኹም ፕሊስ ናብ ኩሉ ሼር ኮምፕሊክ ንበር። ንኣይ ሓግዙኒ ኢኹም ክኢለኩም ኣለኹ። ንኣይ ኢልኩም ንዛ ቆልዓ እዚኣ 17 ዕድመ እዩ። ፕሊስ ተሓባበርዋ። ዋ። ሰማርያም ትኽክል እዩ። ጽባሕ ንጎ ናብ ገዛና ምስ ኣተነ ካብ ከምዚ ኢልና ክንልምንሲ ሎማዓንቲ ለስቲ ንሰብ ፍትሒ ንቁም። ስጀመር ጽባሕ ናብ ገዛና ከይመጸ ሎማዓንቲ ዘየቑምናዮ መምጽሎ የቐርየን። ኣይመስለኩም ቤተሰብ? እና ከይረፈደ ኩላኹም ሼር ኮምፕሊክ ጌርኩም ናብ ብዙሕ ሰብ ንክባጻሕ ግበሩሉ። ተዋላሊ ንክትርከብ ኩላና ንረባረብ። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እናቐመጥኩምና እንዳቐጸልና። የተሓሳስበኒ እዩ በለት ኣሜሪካ። ስምዑ ደይ። እሺ። ወሪድኒ እዩ ባ። ወየ። ቅርሺ ናብ ኣካውንት እቱ ክብል በቃ እዛ ቴክስት ጢን ኢላ ክትኣቲ ቃሕ ልብሉኒ ነገራት መብዝሖም። ቴክስት እትው ኢላ ማለት እዚ ብልዒ ኣለኒ፣ ናብዚ ኺዲ ኣለኒ፣ እዚ ግዝኢ ኣለኒ ነገርሲ ስቕ ኢሉ ናብቲ ርእሰይ ምጽእ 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 ናብ መንበስ ፍተይ ዝመጸኒሲ እንታይ እናወረደኒ እዩ? ከማይ የልገብረኩም ቅርሺ ተግንዩ ተለኹ ወጪ ወጪ ትዝ ኣለኩም። ሓንሽሽ ሓንሽሽ እል መንፈስ ኣለኩም ንስኹም ትጽሓፉ። ኣብ ኩላህና እዩ። ኣብ ኩላህና እዩ ሲስተር። ኣቤት ኣይኮነን ድዩ? ኣይኮነይ ድዩ? ቅርሺ ክትሕዝ ከለኻሲ እዚኣ ግዝኣ፣ እዚኣ ግዛእ፣ እዚኣ ግዛእ፣ እዚኣ ግዛእ ዝብል መንፈስ ይሓድረኩም ዶ? እስቲ ሓሳብኩም ኮመንት ተቐምጡ ቤተሰብ። እና እንዳቐጸልና። ፈረንጂ ደቆም ንኽዕብዩ ዝጥቀሙሉ ሜላ። እሺ፣ ከምዚ ዓይነት። እሱ እዩ። እሺ፣ ሓበሻ ኸ? ሓበሻ ኸ? ሓበሻ ደቆም ክዕብዩ ዝጥቀሙሉ ሜላ። እዎ። ተስእ፣ ተለዓል፣ ሕለፍ። የስ፣ ትኽክል እዩ። ብጣዕሚ ገሊጽዋ። ኣየጉደለላን። ኣይመስለኩም ቤተሰብ? እስቲ ዝጎደለ ነገር ትብልዎ ተልዩ ኣብ ኮመንት እንዳቐመጥኩም። እናቐጸልና እስቲ ቤተሰብ። መሰለዮ፣ ኣነ ከረጋግጾ። መሰለዮ፣ ኣሰይ ወደ። ቀይርካያ? ኣንታ ጀግና፣ መጺኻ ዶ? መጺኻ ዶ ኣንታ ልዕሊ ኩሎ? ፈተና ደፋፊንካዮ ዶ? ደፊነዮ። ደፋፊንካዮ ዶ ዝወደይ ፈተና? ወደፊነዮ። ናቦኻ፣ ናመንማ ትሕዝ፣ ናቦኻ እምበይ። ናቦኻ፣ ናመንማ ክትሕዝ። ብዙሕ ፈተናማ፣ ካብ ቀደም ካብቲ ንጉስ ዘመን ጀሚሩ ፈተና፣ ንሕና ብዘረና ተፈተንቲ ኢና። ግን ተፈቲና ኸ፣ ከም ሓለፍቲ። ኢና ተድሒና ንወፅእ። እንዲ ኣምፂኻ። 20 ካብ እንደ እዩ? ካብ 100። ባባ። ኣንታ ቆርማን ኣቦኻ ኣልሽ። ዋ፣ ኣቦኻ ኣልሽ። ኣቦኻ ኣልሽ፣ ኣይናህናን። ዓይንኻ ከይርእየካ። ውፃእ ዓይንኻ ከይርእየካ። ኣይዘርእናን። ኣብዚኣ ብቕጽበት ክሒድዎ። ብቕጽበት። ኣይመስለኩም ቤተሰብ? እስቲ እንዳቐጸልና። ሓሳብኩም ኮመንት እናኣመጥኩም። በማቀሳሰር እኮ የሚያክለን የለም። እስኪ ይሄን ቪዲዮ እዩትና ኮመንት አብረን እናነባለን። የፍቅረኛ እሺ። አባት ፎሎ አድርገውኛል። በቅርቡ ሽማግሌ ስለምልክ ኮመንት ላይ ስለ እኔ መልካምነት ጻፉ። አባቷን ገድዬ ንብረቷን ወርሳለሁ ያልከኝን አልረሳውም። ኧረ በስመ አብ። ገጠር ያለው ልጅ ጎርምሶ እየተደባደበ ነው፣ ና ውሰድልኝ። ኧረ ከማን። የኤችአይቪ መድኃኒቱን እየወሰድክ ነው ወንድሜ? ሰርቀህ እንደታሰርክ ሰምቼ ነበር። መች ተፈታ? መች ተፈታክ? ከባድ፣ ከባድ ፍርዲ ዝኣትዎ ዘሎ። የእኛ ሰው እኮ ክፉ ነው። የጫትና የሲጋራ ሱስ እንዳለብህ ይናገሩብሃል። እስኻ ኸ እንታይ ትገብር ኣለኻ ብሮ? ማርያም ኮመንት ጽሑፈ ሰባት፣ ኮመንት ጽሑፈ ሰባት ይመችኹም። ካብ ልቢ። ኣይ ቤተሰብ ኣይመስለኩም? እስቲ ላይክ ግበሩሎም ኩለኹም። እናቐጸልና ቤተሰብ፣ ሓሳብኩም ኣብ ኮመንት እናቐመጥኩም። እንታይ ክደሊ ኢኻ ናብዚ ሒዝክኒ መጺኺ? ሓምሰለ። ቃሕ ኢሉኒ። ሓምሰለ። ማሹም። ንማይ ትቐልድ ሲልክ ናብቲ ቁም ነገር ማእተዊ። ቃሕ ኢሉኒ እዩ ሓምስ። ቁም ነገር ጋሪ። ቃሕ ዝብለኪ። ዋ፣ ቃሕ ዘየብል ቃሕ ዘብለኪ። እንዳሞትኩ ቁጥሪ ምስ ቃሕ ኢሉኪ። ዋ፣ ምሞት እያ ኢልኩም። ቀላል እኮ እያ። ከምዚኣ፣ ከምዚኣ ኢልካ ኢኻ ትሕዝ። ዋ፣ ዋ፣ ቀላል ዶ? ንዕነ ሞተዊ። ሃብ ክዳን ካብ ዓለይ ክሕዘልኪ ኪዲ እተዊ። ዋ። ደጓ። ቆልዓና ጸሊም ትኾኒ። እምበር ቀይሕ እዩ ዝመስለኪ ነይሩ። ኣድጊ እኮ እዩ ፍሉጥ እዩ፣ ኣድጊ እዩ። ዋ፣ ስምዒ እስኪ፣ ኣብ ቁርጢ ኢሉ ላዕትልኒ። ጥዕምቲ ቁንቶ ኮፍ ኢለልኪ። ኣሃ፣ ነፍሱ ጽሩይ እያ። ግርልክን። ዋ፣ ግርልኪ። ሕዝመና ዝኾነ ወግዒ እዚ ውጥዒ ነገር እናዘዝና። እሺ በቃ ክዳን ግዘአለይ። እዚኣ ጽብቕቲ ሓሳብ። ነብሰ ጾር እኮ ከባድ እኮ እያ። ዘለትካ ጥራሕ ከተማልኣላ ኢኻ ዘለካ። ካሊእ መማረፂ የብልካን። ትትእዘዞ ነገር ግን ቅልል ዝበለ ኮ እኒአዎ። ኣይተኽብዶ። ኣይመስለኩምን ቤተሰብ? እስቲ ሓሳብኩም ኣብ ኮመንት እናቐመጥኩም። መንዲል፣ መንዲል፣ መንዲል እንታይ ትገብር ኣለኻ? ኣንታ መንዲለይ፣ እሞ ሕዚ ሓድሽ ዓመት እንታይ ትሓስብ? ምንም፣ ምንም ኣይሓስብን ዘሎ። ምንም? ሓድሽ ዓመት ክመጽእ ከሎ ብዙሕ ነገር ቀይርካ። በይንኻ ተነይርካ ክልተ ኮይንካ። ክልተ ተነይርካ ሰለስተ ኮይንካ። እኮ እያ ሕጂ። ወይ ይሓስብ፣ ይሓስብ፣ ይሓስብ። ወይ ቤተና ሓያል ኢኽን። እሞ ካብተን ትሓስበንስ ልክዕ ከምዚ ከማይ ቁንጅው ዝበለ። ካብኣተን ከ ንዓይ ትሓስበኒ ዘለኻ? ዋላ፣ ዋላ። ዋላ፣ ዋላ። ንምንታይ ድየ ሕርድ ጉምድ ኣቢለ ጻዕዳን ቀይሕን ዘብልዐካ ዘለኹ? ንምንታይ ድየ በጊዕን ደርሆን ሓሪደ ዘብልዐካ ዘለኹ? ብዝበለ ንዓይ ከመይ ኢኻ ትርኢ? ቤዛኒ፣ ቤዛነይ፣ ቤዛዶ፣ ንዓኹም ደኣ ከም ዋና ገዛይን ከም ኣደይን እናሓጎይን። እናሓጎ ዘይብልካ እናሓጎ ዘይብልካ ትረፍ። ከቢድ እዩ፣ ከቢድ እዩ። ሰበይቲ ተብልዐካ ተስተይካ ዘላ ካልእ እያ ደልያ። ሓዛ ዶ ብሮ? ኣስቲ እናቐጸልና ቤተሰብ ሓሳብኩም ኣብ ኮመንት እናቐመጥኩም። ኣይበልናን ዶ? በቃ ናይ ቤተክርስትያን ሰብ ኮይንካ። እወ፣ ፈጣሪ እንታይ ይሰኣኖ፣ ከምኡ ኮይነ እንታይ ደኣ። ብጣዕሚ ደስ በሃሊ፣ ደስ በሃሊ እዩ። እንታይ ትርኢ ኣለኻ? ሎቕማጽ ግደፍ እንዶ። ከምታ ትፈትዋ ጃፓን እያ ትመስል። ጻድቕ ፈተንኡ ብዙሕ እዩ። ኩሉ ገዲፈዮ እየ ዝሓወይ። ኣንበሳ። ኣይ ቤተሰብ፣ ካብዚ ቪድዮ እዚ እንታይ ተማሂርኩም? ኣነ እንታይ ተረዲኤ መሲልኩም? ካብ ሕማቕ ኣዕርኽትኹም ርሓቑ። ካብ መንገድኹም ዘሰናኽሉኹም ኣዕርኽትኹም 1000 ኪሎ ሜትር ርሓቑ። ኣይ ቤተሰብ፣ ከምኡ ዓይነት መልእኽቲ ተረዲኤ ኣነ። እስቲ ሓሳብኩም ኣብ ኮመንት እንዳቐመጥኩም ቤተሰብ። ሆፒያ። ወይ ኣነ ቡቱኽ፣ ወይ ኣነ ቡቱኽ፣ ኣታ ኣነ ሰብኣይ፣ ኣታ ኣነ ሰብኣይ። እንታይ ደኣ ኮንካ እንታ? ኣንታ 500 ሽሕ ኣምሊጥለይ። ኣንታ 500 500 ሽሕ። ኣንታ ኣብቲ ላዕላይ ሰፈርሲ ሓንቲ ደርፊ ክንውልዐልኩም ኢና እሞ፣ እታ ደርፊ ክሳብ ትውዳእ ምስዛ ጓል እዚኣ ኣብ ዓራት ዝጸንሐ 500 ሽሕ ቅርሺ ክንበኩም ኢሎምና። ተዋነ ከኣ ንውዳእ ዓመት እዮም ሕለፊ ተኾነኒ ንኻሊእ ማሊእ ኢለ። ድርግም ኢለልካ። ዋይ፣ መደረብታ ምስ በጽሐት ወዲእ ከይትብለኒ። ላ፣ መደረብታ እያ። ገና ሆፕ ኢንተርቴንመንት ኢላ ከይወደአት፣ ኣነ ወዲ። ኣቤት፣ ከምዚ ዓይነት ቪድዮ የድሊ ድዩ ኮይኑ? የድሊ ድዩ ኮይኑ ብሮ? እስቲ ሓሳብኩም ኣብ ኮመንት እንዳቐመጥኩም እና እንዳቐጸልና እስቲ። ኣታ ፍልፍሉ፣ እንታይ ደኣ እታ ቸከስ ከይትወጽእ እንድያ? ፍልፍሉ። እታ ቸከሰይ ድያ? እወ። ኣብ ቤትናማ ስለ ዝውጭጭላማ ብኮድ ኢና ንጸዋዋዕ። ብኮድ። እንታይ እንዳተባሃልኩም ትጸዋውዑ? ኣነ ተፋጽየላ፣ ንሳ ድማ ናይ ድሙ ቃል ኣውጺኣ ትመጽእ። ሚያው ኢላ ትወጽእ? እወ፣ ሚያው ኢላ ትወጽእ። ኣረ እዚኣ ትገርም እያ። እወ፣ ትገርም እያ። ጀለስ፣ ፋጽወላ እስከ ጀለስ። ጽንሑ፣ ሕዚ ክትወጽእ እያ፣ ሕዚ ክትወጽእ እያ፣ ጽንሑ። መርሓባ። ሕዚ ክትወጽእ እያ። ውቴንጀር፣ ውቴንጀር፣ ብራዘራይ፣ ብራዘራይ፣ ኣታ ኣብሊዕኻና፣ ኣብሊዕኻና። ኣታ ብራዘራይ፣ ውቴንጀር። ዝገርም ኮድ እዩ። ኣይጸላእናዮን። ኣቤት ሰብ፣ ኣይመስለኩምን? እስቲ ሓሳብኩም ኣብ ኮመንት እናቐመጥኩም። እንታይ ትገብሪ ኣለኺ? ይቐርጽ ኣለኹ። እንታይ ትገብሪ ኣለኺ? ኣቲ ብዛ ቆልዓ እዚኣ ብትን ከብሎ። ኣቲ ሓጸልጽል ኣቢለ ናብ ቅድሚት ገጽ እንድሕሪ ትጠውየ። ንዓሸክለክ። ኤሚ፣ እዚኣ ጌጋ እያ። ሓደ ቪድዮ ክቕረጽ ተሎ፣ ንዚ ዝቕረጽ ሰብ ፍቓደኝነቱ ክሕተት ክኽእል እኒኦ። ወይ ለለ ቀዲምካ ይጠቕሞ ድዩ ይጎድኦ ባዕልኻ ተገናዘብ ክትኽእል እኒኤካ። እምበይ ሱቕ ኢልካ ብንባዕልካ ፍቓድ ቪድዮ ይቕረጽ እዩ። ጌጋ እዩ። ኸዚ ኣነ ብቐዳማይስ እንታይ ኣጋጢሙኒ መስለኩም? ሓደ መጺኡ፣ ከምዚኣ ላቐረጸ መጺኡስ፣ ሕቶ ኣለኒ፣ ሕቶ ኣለኒ፣ ክሓተካ ሓንቲ ሕቶ፣ ሓንቲ ሕቶ ኢሉኒ። ናምንታይ ሕቶ ኢለ ደንጊጸ ኣነ ለለ። ካብኡ፣ ድንግልናኺ መኣዝ ኢኺ ስኢንክዮ? እንታይ ገዲሽዎ? እንታይ ኢልክዮ? እንታይ ገዲሽዎ? ካብኡ ኣነ ቀጥታ ከይደ ምቕራጽ ጀሚራ። ጽቡቅ ጌርኪ፣ ሸለል መበልኪ። ካብኡ ኣብዚ ከባቢ ዝሓለፉ ዝነበረ ሰባት ለተኣኪብና፣ እዚ ልባህልና፣ ልኽብርና ለይምጥን ምዃኑ ኣረዲእና፣ መኺርና፣ ምዒድና ኢና ሰዲድናዮ። ሓቅኺ። ክንደይ ቁም ነገር፣ ክንደይ ሰብ ዝህነጸሉ፣ ክንደይ ነገራት ላዕሊ ስኡልካ ሃለውለው። ሓቅኺ፣ ጽቡቅ ጌርኪ። ደሕና ወደይ ኣባወይ። ጽቡቅ ወግዒ ለዋግዓ ነይርናስ ኣቋሪጻትና። በል እስቲ ካብኡ ከቐጽለለይ። ኣኦ፣ ዋ፣ ኣቲ ቆልዓ፣ ሐዚ ተቋሪጽክኒ ግን ኸብድኺ እየ ልቆርጸኪ። ኸብድኺ እየ ቆርጸኪ። ኣው፣ እዋነይ፣ ተታሒዝና ላብ ዝኾነት ዳመስተ ንኸድ። ንሳ ለለ ሓፈረት ምሳይ እቱ ኢላ ኮፍ። ኣነ እዛ ቢራ እዝዝ ንሳ ለ ምሪንዳ። ሲስ ተበልና ስቕ ኢልካ ሳዕስዒት። ንዓ፣ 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 ቢራ ንዓ ድገመኒ ይብለኹ፣ ንሳ ለ ምሪንዳ ድገመኒ። እንታይ ድገም ይብላ ኣለኹ፣ ኮካ ጎሮ። ናዲያ ታሪኽ ዲኻ ትነግራ ኣለኻ? ኣይትሕሸይ ማዕረይ፣ ብሱር ካብ ቀደም ኣካ በቃ ኮሜድያን። ኣሃ። ዋይ፣ ዋይ። ብልኾነ ኣባዋይ፣ እንኳዕ ሓሪፍ ሂስትሪ እዩ። ሓሪፍ ሂስትሪ እዩ። ኣይጸላእና እዩ። ናይ መስለኩም ቤተሰብ። እስቲ ንቐጸልና። ዘመኖም ዝሓለፎም ጅንጀናት። ዘመኖም ዝሓለፎም ጅንጀናት። እሺ፣ መን መን እዮም? ትመስሊ። ኣይዋ፣ ኣደይ ኢኻ ትመስሊ። ከመይ ገይራ እንኻ ትመስል ወዲ እዚኣ? ካልኣይ። ዝጠፋእኸስ ክትናፍቕ ድዩ? ኣታ ሓወይ፣ ከማኻ እኮ ኦንላይን እዩ ትውዕል እዩ። ስራሕ ነይዋ እዩ ሳልዓና። ዋይ። ሳልሳይ። ፎቶ ክባላእ ከለ፣ እንታይ ኣሕጺብካ ፍሬም ጌርካ ትስቐሎ ገዛኻ ድዩ? ሃሳስ። ራብዓይ። ተማሃሪት ዲኺ ሰራሕተኛ? ኣታ ሓወይ ቀበሌ ዲኻ ትሰርሕ? እንታይ እዩ እዚ ኩሉ ጥያቄ እዚ? ቀበሌ እያ ትሰርሕ። ዝኾነ ሚስጥርስ ክነግረኪ ነይረ ተመቺኪ። ኣታ ሓወይ ዓርክኻ ኮኒካ ቤስት ፍሬንድኻ ኒማ ብቑርካ ንገሮ። እንታይ ኸኣ ትነግረላ? ሻድሻይ። ክጥይቐኪ ነይረ ተዘይደቢርኪ። ዓርኪ ኒኤኪ ድዩ? ኣይዋን ኢኻ። ሃሳስ። ዓርኪ ትልያ ተዋጋዕካ። ትኽክል። እዚ ኩሉ ሰዓት የማህበትካ ነይራ ብሮ። እዚ ከመይ ኢሉ ምሕሳብ ጠፊኡካ? እስቲ እንዳቐጸልና ቤተሰብ ሓሳብኩም ለ ኮመንት እንዳቐመጥኩም። መን እዩ ዝውድኦ ኣሎ እኮ እያ ኣነስ ገርመኒ ኣሎ። መን እዩ ዝውድኦ ዘሎ? እንታይ እዩ ተወዲእካ? ባዝሊን። እዚኣማ ጽብቕቲ እያ፣ ምሸት ምሸት ትቕብኣ፣ ንግሆ ንግሆ ትሕጸባ። ጽብቕቲ ፍትንቲ መድሓኒት እያ። ዋ፣ ኣታ ኣንቢብክዮ ዲኺ? ስቕ ኢልኪ ትልምጠጥዮ ኣለኺ። እ? ኣንብብዮ እስኪ እንታይ ይብሎ? ኣይ፣ እንድዕሉ ኣመን ኣንቢብዎ እዩ። እኮ ኣይተንብብያ። ኣበይ እኒኦ ፍልጠት? እዚ ባዝሊን እዚ ስኢ ልእግርና ልናይ ቆልዓ መዓንኮሪ እዩ ልኾን ይብለኪ ኣሎ። ኣይ፣ ኣታ ምንም ኣይብል። ስቕ ኢልካ እዩ፣ ና ጽሑፍ ዳ ኮነ። ሃምኡ እዮም ልብሉ። ምታይ እሞ ኮይነ ድየ ኣነ? ዋ፣ ኣይ፣ ለነገሩ። ለነገሩ ታይ? መዓኮሪ ዝመስል ትገጽኪ። ገጽኪ ኣለኻ? ዋ። ኖ፣ ኖ፣ እግሪ ይባይልካ። እግሪ ይባይልካ። ኦ፣ ኣነ ሃምኣድ ኣይወጸኒ። ኣነ ገጽኺ እዩ፣ ገጽኺ እግሪ እዩ ልብል ቃል ኣይወጸኒ። ገጽኪ መዓንኮሪ እዩ ትበሃል ዲኺ ደሊኺ? ኣነ የበልኩ ኢለኪ ኣለኹ። ኣነ የበልኩ። ገጽክስ መዓንኮሪ ኢልካ ተኾነ፣ ተኾነ፣ እ? ዘውዝንዮ መዓንኮር ዝኾነ ገጽ ፈቲኻ ኢኻ ተመርዒኻዮ። ሳስ ሓቅኺ። ንስኻስ ሓቅኺ። ሕዚ እንድሓር የለን። ፈቲኻ ጸሊእኻ እሱ ኢኻ ሒዝካ ትሓድር፣ እሱ ኢኻ ሓቂፍካ። ኣይመስለኩም ቤተሰብ። እስቲ ሓሳብኩም ኣብ ኮመንት እንዳቐመጥኩም። ሰላም ዶ? ሰላም። ምስ መን እየና? ስራኪ። እሺ፣ ራኪ፣ ሓደ ሕቶ ራሕተ ግን? ስራኪ። እሺ፣ ሰብ ኮይኑ ኣቦ ዘይብሉ መን እዩ? ሰብ ኮይኑ ኣቦ ዘይብሉ። እታ ቀንየስ ካልእ ክሰምዕ እየ። እዎ። ሰብ ኮይኑ ኣቦ ዘይብሉ ደኣ የለን። ንና ኣሎ እዩ፣ መልስ እስኪ። ሞክር እጃ። ሰብ ኮይኑስ ኣቦ ዘይብሉ። ዋ፣ እዚኣ ደኣ ቤተሰብ ደሞ ይመልስዋ። ዋ፣ ንና፣ ንስኺ ሞክሪ። ቤተሰብ ይመልስዋ፣ እዚኣ ኣይፈልጣን ኣነ። እዚኣ ተመሊስኪያ እስኪ 50 ኬ ዋላ ምሳሕ 50 ኬ። ምሳሕ ተምሳሐኒ። ሸይጣን። ሸይጣን። እስቲ ቤተሰብ ናትኩም መልሰ ኮመንት እንዳቐመጥኩም እና እስቲ እንዳቐጸልና። ብዙሕ ጸገማት የጋጥም እዩ። ሸጌርካ እዚኣተን ድሕሪ ሓሊፍካ ኢኻ ትጉቡስ። ስለዚ፣ ጓል እንተኸደት ይብለካ ኣለኹ፣ ወሬ ጓል እያ ትመጽእ። ጓል እያ ትመጽእ። ጸረግ ተበልዋ። ጸረግ ተበልዋ። እንታይ ኢና፣ እንታይ ኢና ክትገብሩ ጸዊዕኹምና? ኣንበሳ፣ ጸረግ ትበል ዶ? ጸረግ ትበል እኮ ኢለ፣ እንታይ? ኣነ እኮ ኣንበሳ። ተፈጥሮ እየ ኣነ። ኣንበሳ። በቃ። እምበኣይ እንታይ መስለካ እዚ? እወ። ኣውግዕዮማ። ኦ፣ በቢ ባዕልኻ ኣውግዓዮ። ብፍንጫኽ ምውጋዕ ሕደከይ እንዲኽ እስከ ሕዚ። ኦ፣ እንታይ ጭንቁራዕ ዝኾነ ኣዘራርባ፣ እንታይ እዩ? ጭንቁራዕ ዝኾነ ኣዘራርባ። እንታይ እዩ እንዶ? ኣይ፣ ኣታ ጸጊምና ኢዶ፣ ኣታ ጸጊምና ኢዶ። ኣይ፣ ተኸለይ ነገሮ። ኣይ፣ እንታይ ተዓበደ እዚ ካብ ልቓሕ ደኣ ኾንኩ ድሕንዋ። ስማዕ እሞ ገብረ ህይወት። ዝዓበደ ከብድኻ እዩ ዝድሕን። ኧረ ግፋእ፣ ኧረ ግፋእ። ከይዳ ነይራ ልዋመ ምስ መሓዛ እያ ላፍቱ ናጥንሳት መበል እዩ። ኮይና፣ ኣይዳሕና። የኾነይ፣ ናቱ ናጥንስ ክትል ኣለዋ መሓዛእሲ። ናብኡ ከይዳ፣ ኣብኡ መነግንያታ። ቤቲ። ቤቲ። እወ፣ ቤቲሲ። ጠኒሳ፣ እ? ሓወይ፣ ናይ ሰብ ሚስጥር፣ ናይ ሓዳር፣ ናይ ባዕልካ ሚስጥር ንደገ እናውፀእካ ኣብዚ መን ሕዚ ከምዚ ኢልዋ፣ እንታይ ኢልና ተባሃሃልና? ኣነ እኮ ገርም ዝብለኒ ብስሩ እዛ ቆልዓ። ፈሪስካ ዘረባ ብሩኽ፣ ፈሪስካ። ከመይ ኣነ እንታይ ክትገብሪ ኢኺ? ተረዲእካ ድዩ ገብረ? ጠኒሳ እያ ኣብኡ። ንሱ ተብሎ፣ እንታይ ክትገብሪ ኢኺ እስኺ? እንታይ ክትገብሪ? ምስ መሓዛኹም በይንኹንስ እንታይ ክትገብሪ ማለት እዩ? ጠኒሳ እያ፣ ኣነ ርእያ እያ። ኣበይ ርኢኽያ ክትጥንሲ? ኣነ ባዕለይ ዶ ኮንኩ ዝፈልጦ እቲ ሚስጥር? ኣነ ንሳና ንፈልጦ። ዋይ፣ ተመስገን። ገንዘብካ እዩ። ገንዘብካ እዩ። ኣይ፣ ተመስገን፣ ተመስገን። ኣለለለ። ዋይ፣ ተመስገን፣ ተመስገን። ዋይ። ዋይ፣ የዚ ኣይደማ ክብደት። ኣይ፣ ገብረ ህይወት። ኣታ። ዕልል፣ ዕልል ዳ። ኦራ። ዋይ። ዋዋ። ኣታ ትርኡ ስለ ድንን ሰብዚ፣ ሎይኑ እኮ እዩ። ሩስ ዘድንን ሰብ። መደብ ፈሊጥና ክንዛረብ። እዚኣ ግን ዓይና ኮንቴ እያ። እዚኣ ግን ዓይና። ንሕና ከመይ ገይረ ክነውፀሎም ኢልና። ከመይ ኢልና? ኑር እኮ እዩ እዚ። እንታይ ኣለዎ እዩ? ዋይ ተመስገን፣ ዋይ ተመስገን፣ ዋይ ተመስገን። ከይደ ረስዐያ። ደሓን ብላ ነጊረዮም ኢለ። ትነግራ እያ። እወ፣ ነጊረዮም በልያ። ካልኣይ ብጣዕሚ እኮ እዩ ሒዝዋ እኒኦ በቃ። ሓይ ኣጃክስ እዚ ከዓ ሞባይል። ኣጃክስ። ስማዕ ኢሉ ገብረ ህይወት? እወ። ወዲ ቀሺ እየ ላበልካ ኣባ ኣታሊልካና። ኣታሊልካና ብቻ። ኣይ፣ ኣንበሳ ግን። እወ፣ እታ ዘይነብር እንድያ ተገይራ ግን። ዋ፣ ኣታ ኣንበሳ ዳ። ኣበየ ነይረ ኢላ። እዛ ቆልዓስ ሓቃ እያ ክትኩሪ ብስሩ። ዓሚ ቅድሚ ዓሚ ትዝክሩ እንዲኹም ክልተ ሰለስተ ቆልዑ ሰራዊት ዝሓና በለ። ብስሩ ኣበየ ነይረ ኢለ ብስሩ። ማለት እቲ ውላድሲ ሃርፎስ፣ ተረዲእካ? ተረዲእኒ ይገርም። ይግበረልካ። ከምኡ ይግበረልካ። ተሽኮርሚሙ እኮ ንምንጋር ከቢድዎ። ተጨኒቕና። ተጨኒቕና ብጣዕሚ። ተጨኒቕና ኢና። ንሕና ደኣ ኣብ ስሩ እንታይ መፅእቲ ኣለም መፂና፣ እንታይ ኢልና ኢና ክንፀውዮ ኣብ ስሩ፣ እንታይ ዓይነቱ መፅእቲ ኣለም ወሪድና ኢልና፣ በቃ እምበይ። ከምዛ ዝሰሓቅኩማ እያ ተስሒቑ፣ ዳርጋ ካሊእ። ዋ፣ ዋ፣ ስሓቆ እዮም ዳርጋ። ዳርጋ ካሊእ። ዋይ፣ ዋይ። ዋ፣ ንእሽተይ እንታይ ዶ? ሕሰብ ኢልና። ዋ፣ ኣይኾነ። ትግዙ እኮ፣ ምስ ትግዙ ኢልክዎ ኣለኹ። ተሓጒሰ እኮ እዩ። እወ፣ እወ፣ ብጣዕሚ ደስ እዩ ዝብል። ደስ ኢልዋ እዩ እሱ። ገብረ ህይወት። እወ። ኣይትሰከፍ። እንታይ ልትስከፍ እኒአካ? ዋይ! ዝወደይ። ኣይትሰከፍ ኢሉ። ኣይመስልካ? እወ። ናብ ካሊእ ዶ ኸድካ ኢኻ? ናብ ካሊእ ዶ ኸይዳ እያ? እንታይ ለሰክፍ እኒአኩ? ዘለዓለምኩም ኣብዚ መንደር ፈልጠኩም፣ እንታይ የብሉ ድዮም? ሓደ ነገር ዶ ጎረ፣ ሓደ ዶ ተጠቓልሉ ይምሰሎ እዚ መንደር እዚ። ክንደናጉ እዩ ብስር መንደር። ወዲ ቀሺ እንዳልካ ብቁም ነገር ጌርካ፣ ገሬ፣ ኣይመስለኩም ቤተሰብ? እስቲ እንዳቐጸልና ሓሳብኩም ለ ኮመንት። 2017 ኢልና ቅድሚኦም ዝነበሩ ዓመታት ማንነትና ረሲዕና ንሰባት ንነብረሉ፣ ንሰባት ብዙሕ መስዋእቲ ዝኸፈልናሉ፣ ነገር ግን መስዋእትና ካብ ምንም ለይተቖጸረሉ፣ ብብዙሕ መስዋእቲ ዝኸፈልናሎም ሰባት ዝተካሓድናሉ ግዜ ክኾን ይኽእል እዩ። እናደቅና 2018 ትኽክለኛ ማንነትና ነግንየሉ፣ እንታይ ሰሪሐ፣ እንታይ ተገይረ እየ ክሓልፈለይ ኢልና ትኽክለኛ ና ለውጥና መንገዲ ነግንየሉ ዘመን ይግበረልና ደቂ ዓበይቲ። ኣሜን፣ ኣሜን። ንባዕልና ተጊህና ክንሰርሕ፣ ንባዕልና ብዙሕ መስዋእቲ እንኸፍለሉ ዘመን ይግበረልና። ላዓርክኹም፣ ላዓርክኹም ኣሜን። ኩሎም ርሑስ ቅንያት ሓድሽ ዓመት፣ ደሕና ሕደሩ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። ርሑስ በዓል ይግበረልኩም፣ ይግበረልና፣ ይመችኹም ደቅኖ።